سلام أبزلن كنسي أبزي سوشيال ميديا حلف كنبل سمعنايو ناي زكيارس جريمة مس سيم حاونا انترفيو زغبرو ولا مس أخليلو وين انترفيو غيرنيرو بزح حساب كاني لنك أنا شاري ولا مالتي بزح رئيتات وين هيبمرو بزح صبق نطبتات العليو كاو كير زبلنا نطبتات وين الله مالتي اتصبق كقصلو نغسغس مالتي بطعم خا صبق نمسغنون يغداي قرب نطبتات العلو خاني زي نصور وي كاني زي كون يحلف له مالتي نعو خاني نتصبق نمسغن نتي حماق كاني خا نغسط مالتي كم حزب خوينا كنزارب معناتو نحزبي رئيتو كتب كلخا سو حزب خنكا خاني رئيتو خا تهب مالتي بزخونه مهراتنا زبلو بزحات يموت يمو بزح زين صورنت كا ام حلاليفهم خير ماتي ات حزبي حدش زينا سلازدلي وي صبق مخرتات ردي سلازدلي بزح سلسمعو سو زي كونه زرباتات كم حالفو خلو خاني نحنا خاني كنغسطو مان كنكلالنا ماسي سود سب كوينو زي غاغ يلندي غن እንዳተጋሳሰጥካ ማለት ብዙኾነ ኣብቲ ዝገበሮ ኢንተርቪው ብጣዕሚ ካብቲ ጽቡቕ ነገር ዝበሎ ታ ናይ ደስ በለትን ማለት ናይ ኢትዮጵያ ሰባሲ ኣብ ንኤውሮፓን ካናዳ ናብ ካል ዓለም ኮዱ እንዳተጸበይሲ 5 ዓመት ኣብ ኢትዮጵያ ኮፍ ይብሉሞ ብዛዕባ ቋንቋ ይመሃሩ መኪና ይመሃሩ ወይ ካልእ ሞያታት ኣይመሃሩን قال إلو تزاريبو مالتي وزيكا حقي بزح نزاربو لي مهناتسي اندحر علامة ني أوروبا دي وين كندا وين أمريكا وين أكال أهجرات انتخوينوسي سو بتنايت نابتو تخورو عادي أتليست قرب قامك أخذت إن أخذت كالالكا مالتي تخالت كالايسنس دي وين ماكينات ختمها لالكا يا أنت تخايلو خاني مويا وختمها هارون تبو نجاري يا قداي ناي مويا بزح جنزب كحتى سلازخل ناي مويا دحان ولا تترفت أجم يقولون انت تخايلو صبق تزيكينو خاني بزح ገንዘብ ስለዚህ حتت ናይ ሞያ ኦኬ ሽግር የብሉን እቲ ዝናኣሰ ዝቀለለ ነገራት ግን ክግበር ይካል ማለት እዩ ብዙሕ ንዛረበሉ ኢና የግዳይ እንታይ ከኣ ይዛረብ ነይሩ ማለት ህዝቢ ኤርትራ ከምዚ በቃ ማለት ሽግር ከም ዘሎ ጌርካ ምዝራብ ማለት እዩ ማለት ህዝቢ ሽግር ኮይኑ አይፈልጥኒ ምክንያቱ ሓደ ስልጡን ህዝቢ ክፍጠር እንተኮይኑ كمهاري زلو مالتي تي بزغابير زوهابنا رديت فلطات بالحيقوا كلي خندي جن ابريسي خان سفح زبله فلطات بزعبه علامات كتصنع بزعبه تكنولوجي بزعبه مرمرات كتفلط كاني تمرتي سفح زبله تمرتي يدليكا مالتي نحنا جن كم حزبي كاب 2005 يونيفرسيتي مرخ بزعصو كلهاتنا دارغا وتهدرات نخينا مالتي معناتو أبخا وتهدر أديخا وتهدر يحواتك وتهدر تخينو تي نابرا درجانا وتهدر نابرا يزخير مالتي نعنا يرد أنا نيبر كوم يزخير معناته تي صدرا خان دحر وتهدرات انتو خينم ولا أبتم ولد قلعت كاني يتنا وتهدر وبهري إذا صبارق مالتي حزب إرترا خاني بقى خومي يخين درجا كله وتهدر عينتها تحساسبا إذا حسب مالتي دحر كاني دحر بايتنا يتمرت خاني طفيو مال تقليل طفيو مال حدا حزب تزيت مهايرو خاني بزعبا زخونه رديت كله اي كلني مال حجي انت اينو سخاني بزعبا زلو صقمات انت كوين مالسي حدا حزب تغحيطو خاب حدا هاجر زوص تهلسي انت يتشجر إلنا كنمرامر كنحسب يزغبانا انت زي كوين جن ات حزبي كمزي ناي صقم ناي قطبا صقم كم زلو غيركا مزراب جن زي غوبا ايكونن مخنياتو قنعون ايكونن مالت ناي صقم ناي قطبا صقم زلوم سبات كله يخوليم جن كل سبا ايكونن مالتي مالسي ناي قطبا صقم زلو كندزي حزبي كله ኤርትራ ወጻ አይከልኒ مالسي كندزي حزبي ابسدت زلوس ناي قطبا صقم ጥራኢልካ مزراب جن غوغي مالتي مخنياتوسي نت زلو شجرات تبعنا خن نزاربلو ناي كم ناي قطبا صقم زلو غيركا مزراب ጥራይ ግን كستا يكونن مالتي غوبا يكونن قنعون يكونن مالسي اندحر نحنا اب عدنا خنبر شجرنا خفتح انت خوينسي بزعبات زلو صقمات كنزارب يزغبانا انت زي كوينو
ነቲ ህዝቢ ከም ዘይፈልጥ ከም ዘይርዳእ ከም ክመሃር ከም ዘይደሊ እንዳገበርካ ምዝራብ ግን ጉባ ኣይኮነን ምክንያቱ ንሕና ከም ህዝቢ ማለት ጻዕራማት ህዝቢ ኢና ምክንያቱ ኩሉ ንረአ ብፍላይ አፍሪካ ብዙሕ ሰብ ተለዊጡ ዘሎ ሰብሲ ስለዚህ ሰራሕ ኣይኮነን ባይታ አይሲኑ ህዝቢ ኤርትራ ባይታ አይሲኑ እምበር ሕማቅ ህዝቢ ኮነን ማለት ከም ህዝቢ ማለት ከምቲ ንሳቶም ዘውሪዎ ንሕና በልሕቲ ኢና ንሕና ከምዚ ኢና ኣይኮነን ሰብሰቢ ኩሉ ግዜ ማለት ንሕና ካብ ህዝቢ ዓለም ዝበልሐና ክንከውን ኣይንኽእልና ዝነፋዕና ክንከውን ኣይንኽእልና ንሕና ከም ሰብሰቢና የግዳይ ኣብዚ ሕጂ ትምህርቲ ዘይብልና ብምዃኑ ከማን ካብቲ ህዝቢ ዓለም ዝሓመቕና ህዝቢ ኮይና ኣለና ማለት ተደርቢና ኢና ዘለና ከም ህዝቢ ሕጂ ኣብዚ ከኣኒ ተቢዕና ክንዛረብ ይግባእ ማለት ፀገምናሲ ከምዚ ማለት ህዝቢ ኤርትራ ሕማቅ ኣይኮነን ንምንታይ ኣብ አፍሪካታት መጽዮም ማለት አፍሪካስ ኣብ ሱዳን መጽዮም ኣብ ኢትዮጵያ መጽዮም እንድሕር ኣብ ኬንያ ኣብ ዩጋንዳ ኣብ ኩሉ መጽዮም እንድሕር ዝህፍቱ ምትኾይኖም ኣብ ኤርትራ እንታይ ይፀገም ማለት እቲ ሽግር ናይ መንግስቲ ማለት እቲ ፖሊሲ ናይ መንግስቲ ቁኑዕ ስለ ዘይኮነ ነቲ ህዝቢ ኤርትራ ዝጠቅም ስለ ዘይኮነ ህዝቢ ኤርትራ ከኣኒ ሃዲም ይወፅእ ማለት ኣብቲ ዝሕሾ ቦታ ከኣኒ ክነብር ይግደድ ከምዚ ኢልና ክንዛረብ ከምዚ ህዝቢ ኤርትራ ዘይርዳእ ክመሃር ዘይደሊ ክፈልጥ ዘይደሊ ክሰርሕ ዘይደሊ ጌርካ ምቕራብ ግን ጉጉይ ካልኣይ ከኣኒ ናይ ሲኤም ሓውና ከኣኒ ኣብ ዝለንቀነ ዘውፃ ክስታይ ነይሮ ማለት እቲ ሙስሊምነት ገዲፍናስ እቲ ናይ ባሕቂ ክንዛረብ ኣለና ማለት ተቢዕናት ናይ ባሕቂ ክንዛረብ ኣለና እንተዘይ ኮይኑ ከኣኒ ብዛዕባ እቲ ዘለና ፍልጠት ዝተምሃርናዮ ፍልጠት ጥራይ ንህዝቢ ክነመሓላልፍ ይግዳእ ማለት ብዛዕባ ናይ ጥዕና ፍልጠት ደሊካ ብዛዕባ ናይ ጥዕና ብዛዕባ ናይ ፋይናንስ ፍልጠት ተሃሊካ ብዛዕባ ናይ ፋይናንስ እንደዘይ ኮይኑ ግን ናይ ፖለቲካ እንዳተዛረብካ ግን ነቲ ህዝቢ ከም ፀገም ጌርካ ምዝራብ ጉጉይ ማለት ሕጂ ናይ ሲኤም ሓውና ከዓ ይፈልጥን ኣብቲ ዩጋንዳ ምስቴም ኢሚግሬሽን ይሰርሕ ይብል ብዙሕ ዜናታት እውን ከመሓላልፍ ይሰምዑ ነይሮም ማለት እዩ ሕጂ ኣብዚ ለንቀነ ዝበሎ ከኣንሲ ማለት ዳርጋ ኣይትተኣከቡ እቲ ፀገምና ዓለማት ካይፈልጦ ዝዓይነቱ ማለት እቲ ናትና ሽግርሲ ዓለማት ካይፈልጦ ማለት ኣነ ኣይርዳእኒ ማለት እንድሕር ምስ ኢሚግሬሽን ርክብ ተሃሊካሲ እቶም ዩኤን ገለሲ ምስቶም ኢሚግሬሽን ዩጋንዳሲ ጥቡቅ ርክብ እዩ ዘለዎም ማለት ክንደይ ስደተኛታት ኣለዉ ገለሲ ኩሉ ይፈልጥዎ እዮም ሕጂስ መን ኣነ ናይ ብሓቂ ዋላ ማለት ኣስሒቐኒ እዩ ማለት ዓለማት ኩለን ዓለማት እየን ዝፈልጥኦም ማለት እዩ ማለት መን ከይርኤና እዩ ተሰኪፉ ከምዚ ብዙሕ ከብየብልናን ገለዛ ዓይነቱ ማለት እዩ ማለት ክፋኣናስ ዘስሕቕ ናይ ብሓቂ ዘስሕቕ ኣነ ናይ ተወዲ ገሪምኒ ማለት እዩ ብሓፈሹ ከምዚ ክፋኣና ዓለማት ክሪኦ የብላን ማለት እዩ ማለት ኤርትራዊ ጥራይ ኮይ 300 ገለን 400 ብሓደ መዓልቲ ኣብ ባሕሪ ጠሊቑ ዝመውት ማለት ኮይ ካልእ ኮይ የለን ማለት ኩሉ ዓለም ዝሓዘነሉ ኣብ ባንዴርኡ ኣብ ፍርቂ ዘውዓለሉ ዓለማት ዘውዓለሉ ዓለማት ካይሰምዓ ማለት ዓለማት ካይሪአና ዝዓይነቱ ማለት እዩ እዚ ኣምሶልነት ይበሃል ማለት እዩ ማለት ካብ ህልወሳ ወፂና እቲ ናይ ብሓቂ ህይወት ክንፈጥር እንተኾይና ቁኑዕ ኣዛርባ ኢና ክንዛረብ ዘለና ማለት ዘይኮነ ክስታያት ኣይንሕልፍ ማለት ሓደ ግዜ ይገርመካ እዩ ብዙሓት ሰባት እዮም ከምኡቶም ምሁራት ኢና ዝብሉ ገለ መፅኦም ማለት እቲ ቁኑዕ ዘረባ ወይ እቲ ቁኑዕ ርድኢት ክንዲ ነሰብ ዘመሓላልፍሉ ዘይኮኑ ነጥብታት የመሓላልፉ ማለት እዚ ካብ ብጣዕሚ ጉጉይ ማለት እዩ ብዝኾነ እዚ ነይሩ ኣብ ቀፃሊ ብካልእ ትሕዝቶ ክንራኸብ ኢና ሰሰና እዩ